ሰላም ጥዕና ይሃበልና ተኸታተልቲ ቀዳሞት ሚድያ፣ ዜናታት ቀዳሞት ሚድያ ብቐጥታ ናብ ኢድኩም ክበጽሕኩም ቻነልና ሰብስክራይብ ግበሩ። ሓቀኛን ተኣማንን እዋናዊ ዜናን ሓበሬታታትን እነቕርበሉ ቀዳሞት ሚድያ። ሰብስክራይብ፣ ላይክ፣ ሼር፣ ኮመንትን ብምግባር ምሳና ክትኮኑ ብምዕዳም ንሎሚ ናብ ዝሓዝናዮም ሓበሬታታት ግንባርን ትኩሳት ዕለታዊ ዜናታትን ክንሰግር። ኣቐዲምና ግን ኣርእስተ ዜናታት ክነስምዐኩም። ጽኑዕ ዕላማ ሒዙ ብሓድነት ዝቃለስ ዘሎ ህዝቢ ትግራይ ይዕወት ክብል ተጋዳላይ ገብረ ገብረጻድቕ ገሊጹ። እናተጋደደ ዝኸይድ ዘሎ ግፍዕን መከራን ህዝቢ ትግራይ ንኸብቅዕ ኣብ ልዕሊ ልፍንታውያን ሓይልታት ተሪር ማዕቐብ ክግበር ከም ዝግባእ ትካል ተሓላቒ ሰብኣዊ መሰል ሂዩማን ራይትስ ዎች ኣተሓሳሲቡ። ኣብ ትግራይ ዝፍጸም ዘሎ ጀኖሳይድ ደው ንምባል ግዘ ይጽንቀቕ ኣሎ ክብል ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ገሊጾም። ዝብሉን ካልኦትን ኣለውና፣ ንኽትከታተሉና ብኽብሪ ንዕድም። ጽኑዕ ዕላማ ሒዙ ብሓድነት ዝቃለስ ዘሎ ህዝቢ ትግራይ ይዕወት ክብል ተጋዳላይ ገብረ ገብረጻድቕ ገብረ ዓዴት ገሊጹ። ህዝቢ ትግራይ ቅድሚ ሕዚ እናጋጠምዎ ዝመጹ ደመኛታት ጸላእቲ ሓድነቱ ኣስጢሙ ብዓወት መሰስ ናይ ምባል ተመኩሮኡ ነዚ ሕዚ ኣጋጢሙና ዘሎ ታሪኻዊ መድረኽ ቃልሲ ክጥቀመሉ ከም ዝግባእ ድምፂ ወያነ ትግራይ ኣብ ዘዳለዎ መድረኽ መበገሲ ሓሳብ ዘቕረበ ተጋዳላይ ገብረ ገብረጻድቕ ገብረ ዓዴት ኣመልኪቱ። ኣጋጢሞምና ዘለዉ ደመኛታት ጸላእቲ መኪትና ህልውናና ክነረጋግጽ እንተኾይንና፣ ባህሪ ጸላእትና ብዝግባእ ተገንዚብና ብሓድነት ክንቃለስ ይግባእ ዝበለ ተጋዳላይ ገብረ ገብረጻድቕ፣ ህዝቢ ትግራይ ንዘመናት እናጋጠምዎ ዝመጹ ወራራትን ሓደጋ ምጽናትን ስጡም ሓድነትን ንጹር ዕላማን ስለ ዝሓዘ እናሰዓረ ከም ዝመጸ ወሲኾም ገሊጾም። ኣብዚ 2 ዓመት ገጢምና ዘሎ ቅሉዕ ኲናት እናሰዓርና ዝመጻና ዝሓረነ ተጋዳላይ ስለ ዘለናን ህዝባዊ ኲናት ከም ዝኾነን ዝሓበረ ተጋዳላይ ገብረ ገብረጻድቕ፣ እቶም ኣጋጢሞምና ዘለዉ ደመኛታት ጸላእቲ መኪትና ህልውናና ክነረጋግጽ ሕዚ እውን ጽኑዕ ዕላማ ሒዝና ብሓድነት እንተተቓሊስና ኢሉ። እናተጋደደ ዝኸይድ ዘሎ ግፍዕን መከራን ህዝቢ ትግራይ ንኸብቅዕ ኣብ ልዕሊ ልፍንታውያን ሓይልታት ተሪር ማዕቐብ ክግበር ከም ዝግባእ ትካል ተሓላቒ ሰብኣዊ መሰል ሂዩማን ራይትስ ዎች ኣተሓሳሲቡ። ዝቕጽል ንዘሎ ልፍንታውያን ወራር ስዒቡ ሰላማውያን ዕላማ ዝገብሩ ቀጸልቲ ደብዳባት ይፍጸሙ ምህላዎም ዘዘኻኸራ ዳይሬክተር ሂዩማን ራይትስ ዎች ኣብ ቀርኒ ኣፍሪካ ላቲሽያ ባደር፣ እቲ ኲናት ይቕጽል ብምህላዉ ኣብ ልዕሊ ህዝቢ ትግራይ ከቢድ ሓደጋ ኣንጸላልዩ ምህላዉ ገሊጸን። ላቲሽያ ባደር ወሲኸን ከም ዝገለጽኦ፣ ኣብ ልዕሊ ትግራይ ንዝተወልዐ ቅሉዕ ኲናት ስዒቡ ብኣማኢት ኣሽሓት ካብ ቤት መረበቶም ከም ዝተመዛበሉ ድሕሪ ምግላጽ፣ እቲ ከም ብሓድሽ ዝተወልዐ ወራር ነቲ ኲናት ኣዝዩ ይሓላልኾ ምህላዉ ኣብሪሀን። ሰራዊት ፋሽስት ኣብይን ውልቀ መላኺ ኢሳያስን ኣብ ዝኣተውዎም ከባብታት ማእለያ ዘይብሎም ጥሕሰታት ሰብኣዊ መሰል ከም ዝፈጸሙ ዕላዊ ዝገበራ እተን ዳይሬክተር ሂዩማን ራይትስ ዎች፣ ኣብ ቀርኒ ኣፍሪካ ዝኸፍአ ጥሕሰታት ክፍጽሙ ዘለዎ ተኽእሎ ዓብዪ እዩ ክብላ ሰኸፈተአን ገሊጸን። ገበናት ብቕሉዕ እናተፈጸሙ ከለዉ ንውድብ ሕቡራት ሃገራት ሓዊሱ ማሕበረሰብ ዓለም ዝገበሮ ነገር ዘይምህላዉ፣ እቶም ገበናት ከም ምትብባዕ ጌርካ ዝውሰድ ምዃኑ እውን ለቲሽያ ባደር ኣመልኪተን። እናሓመቐ ዝኸይድ ዘሎ ኩነታት ትግራይ ካብዚ ንላዕሊ ክንዕገሶ ዝግባእ ዘይምዃኑ ብምሕባር፣ ዝቕጽል ዘሎ መከራ ህዝቢ ትግራይ ንኸብቅዕ ኣብ ልዕሊ እቶም ልፍንታውያን ሓይልታት ተሪር ማዕቐብ ክግበር ከም ዝግባእ እውን ጸዊዐን ኣለዋ። ኣብ ትግራይ ዝፍጸም ዘሎ ጀኖሳይድ ደው ንምባል ግዘ ይጽንቀቕ ኣሎ ክብል ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ገሊጾም። ዓለም ኣብ ትግራይ ይፍጸም ንዘሎ ገበን ጀኖሳይድ እኹል ኣቓልቦ ኣይሃበቶን ዝበሉ ዶክተር ቴድሮስ፣ እቲ ገበን ጠጠው ዝብለሉ ዕድል እናጸበበ ይመጽእ ምህላዉ ድማ ሓቢሮም። ሰላማውያን ብትሉም መንገዲ ዒላማ መጥቃዕትታት ይኾኑ ምህላዎምን ኣዝዩ ሕማቕ ኩነታት ይፍጠር ምህላውን እውን ስክፍትኦም ገሊጾም ኣለዉ። ተጻብኦታት ደው ክብሉን ሰራዊት ውልቀ መላኺ ኢሳያስ ኣፈወርቂ ካብ መሬት ትግራይ ክወጽእን ዘተሓሳሰቡ እቶም ዋና ዳይሬክተር፣ ጉዳይ ትግራይ ግዘ ዘይህብ ምዃኑ ህጹጽ ስጉምቲ ክውሰድ ጸዊዖም። ቀዳመይቲ ሚኒስትር ብሪጣንያ ሊዝ ትራስ መዘነታ ክተረክብ ምዃና ብወግዒ ኣፍሊጣ። እታ ቅድሚ ሓደ ወርሒ ናብ ስልጣን ዝደየበት ቀዳመይቲ ሚኒስትር ኣብ ዝቐረባ እዋን ዝወሰደቶም ቁጠባዊ ውሳነታትን ፋይናንሳውን ፖለቲካውን ቅልውላዋት ድሕሪ ምስዓቡ እያ ካብ ስልጣና ክትወርድ ተገዲዳ ዘላ። ዋላ እኳ እቲ ዝወሰደቶ ውሳነታት ድሒራ ክትሓስቦ እንተተገደደት፣ ኣብቲ ንሳ ትመርሖ ሰልፊ ዓቃባውያን ምምቕቓል ግን ኣስዒቡ እዩ ተባሂሉ። ኣብ ዝሓለፈ ሰሙን ነቶም ተቃውሞታት ዘስዓቡ ንሃፍታማት ግብሪ ምጉዳል ዝርከብዎም ፖሊሲታት ዘፋለጠ ላዕለዋይ ሚኒስትር ማለት እውን ቻንስለር ክዋሲ ክዋርተንግ ካብ መዝነቱ ብምውራድ ብጀርሚን ሃንት ተኪኣቶ ጸኒሓ እያ። እንተኾነ ግን ኣብ ዝሓለፉ 24 ሰዓታት ኣብ ውሽጢ እቲ ሰልፊ ዘጋጠማ ስእነት ደገፍ ድሕሪ 45 መዓልታት ካብ ስልጣና ክትወርድ ኣገዲድዋ ይርከብ። ዓቃባውያን ኣባል ፓርላማ ኣብ ዝቐረባ መዓልታት ንዓኣ ብምትካእ ሓዱሽ ቀዳማይ ሚኒስትር ክመርጹ ድማ ትጽቢት ይግበር። ኣንጻር ከጥፍኡና ዝመጹ ደመኛታት ጸላእቲ ብጽኑዕ ዕላማን ሓድነትን ክንቃለስ ይግባእ ክብሉ ሓላፊ ቢሮ ርክብ ህዝብን መንግስትን ትግራይ ኣይተ ረዳኢ ሓለፎም ገሊጾም። ባህግን ድሌትን ሕድሕድ ትግራዋይ ትሕቲ ህልውናን ድሕንነትን ትግራይን ህዝቢ ትግራይን ብምግባር ኣንጻር ከጥፍኡና ዝመጹ ደመኛታት ጸላእቲ ብጽኑዕ ዕላማን ሓድነትን ክንቃለስ ይግባእ ኢሎም ሓላፊ ቢሮ ርክብ ህዝብን መንግስትን ትግራይ ኣይተ ረዳኢ ሓለፎም። እዞም ሕዚ ኣጋጢሞምና ዘለዉ ልፍንታውያን ደመኛታት ጸላእቲ ነንባዕሎም ዘይሳነዩን ዘይቃደውን እናሃለዉ፣ ህዝቢ ትግራይ ንምጽናት ግና ዘለዎም ኣፈላላይ ንጎኒ ብምሕዳግ ናብ ሓደ ስምምዕነት ዝበጽሑ እዮም ኢሎም። ኣይተ ረዳኢ ሓለፎም ነዞም ከም ህዝቢ ከጽንቱና ተሰማሚዖም ዝመጹ ጸላእቲ ንሓንሳብን ንሓዋሩን ንኽነጥፍኦም ንውሕስ ህልውናና ብሕቡር ሓድነትና ንመክቶም ኢሎም። ንህልውናን ድሕንነትን ትግራይን ህዝቢ ትግራይን ኩሉ መንእሰይ ትግራይ ኣሰር ጀጋኑ ኣሓቱን ኣሕዋቱን ተኸቲሉ ናብ ግንባር ክኸትት ከም ዘለዎ እውን ጸዊዖም እዮም። ዝብሉን ካልኦትን ነይሮም። ንምክትታልኩም ኣዚና ነመስግን። ሰላም።